كذبون. فأوحينا إليه أن اصنع الفلك بأعيننا ووحينا። ኣንታ ረቢ ኣዓውተኒ በዚ ድሐሰውኒ። ዋሕይ ውሪድናሉ፣ ስራሕ ጃልባ ኢልናዮ። በቲ ንሕና ዋሕይ ንበካ፣ መምርሒ ንበካ ጌርካ፣ በቲ ዓይነይ እንዳረእኹኻ እንዳተኸተልኩኻ ከለኹ ብኡ ጌርካ ክትሰርሓ ኢኻ ኢልዎ። ኢዘን መን እዩ ድሕብሮ ዘሎ ከመይ ከም ድገብር? ኣላሁ ጀለ ጀላሉሁ። ዳሕራይ መመልከታ ኸኣ ሂብዎ ረቢ። فإذا جاء أمرنا፣ እቲ መዓልቲ ምስ ኣኸለ፣ ትእዛዝ ናተይ ምስ መጸ፣ وفار التنور፣ እቲ ተኑር ከምዚ ሓዊ ድገብሩሉ፣ እሱ ማይ ክወጽእ ምስ ጀመረ፣ فاسلك فيها من كل زوجين اثنين፣ ትስቐለላ ኣብዛ ጃልባ ካብ ኩሉ ዓይነት ፍጡር ክልተ፣ ሰብኣይን ሰበይትን፣ وأهلك፣ ህዝብኻ ድማ ስቐሎም፣ إلا من سبق عليه القول፣ በጀካ ረቢ ድኸተበሉ ክጠፍእ ተባሃለ። ያኒ ካብቶም ስድራ ቤቱ ማለት እዩ። ولا تخاطبني፣ ርኢኹም እንታይ ብሎ ኣሎ ረቢ? ولا تخاطبني፣ ከይትሓተኒ፣ ከይትልምነኒ፣ في الذين ظلموا፣ ካብዞም ኩፋር እዚኦም ከጥፍኦም ከለኹ ሸፈቓ ከይመጸካ እሞ ኣንታ ረቢ ከይትብል። إنهم مغرقون፣ ኣነ ከጥልቖም እየ ይብል ኣሎ ረቢ። ምኽንያቱ ካብ ኩሉ ዓይነት ኣብታ ጃልባ ክሰቅል ከሎ፣ ካብ እንስሳ ይኹን ድኾነ ይኹን ሩሕ ዘለዎ፣ ድብላዕ ይኹን ድስተ፣ ምእንቲ ኩሉ ዓለም ክትጠፍእ ስለ ድኾነት። ከምኡውን ህዝቡ ካብኡ ምስኦም ደኣመኑ። ካብቶም ህዝቡ ላኪን ካብቶም ቤተሰቡ ሓደ ክልተ ኩፋር ዝኾኑ ኣለዉ ክጠፍኡ እዮም። إلا من سبق عليه القول ስለ ደበለ። ምኽንያቱ ንኩሉ ካፍር ስለ ክትወርዶ ድበለ ረቢ፣ ነዚ ናይ ኩፋር ከኣ ድመልሶ የለን። ስለዚ ተኑር ከኣ ኢሎም ዑለማ ኡማ እንታይ ኢሎም? እዚ መሬት እዚ በብኩሉ ዓይነት ጉድጓዳ ማይ ከተውፅእ ጀሚራ። ከምቲ ረቢ ድበሎ፣ حتى إذا جاء أمرنا፣ ትእዛዝና ምስ መጸ፣ وفار التنور قلنا احمل فيها من كل زوجين اثنين وأهلك إلا من سبق عليه القول ومن آمن وما آمن معه إلا قليل። ኣብ 950 በጀካ ውሑዳት ፈጺሞም ደኣመኑሉ የለውን። ጠይብ፣ ላኪን ካብቶም ኣህሉ መን እዮም እቶም من سبق عليه القول? ሰበይቱ ወይ ወዱ፣ ክልቲኦም እዚኦም ምስቶም ኩፋር ጠፊኦም። ምኽንያቱ እዚ ከምዚ ረቢ ድበሎ፣ وما آمن معه إلا قليل። እዚ ኩሉ 950 ዓመት ምስኦም ኮፍ ኢሉ፣ ለይቲ ምስ ቀትሪ ዳዕዋ እንዳገበረ፣ ብኩሉ ዓይነት መገዲ እንዳመጸ፣ ومع ذلك ውሑዳት ነይሮም። እቶም ዑለማ ኣኽተሊፎም ክንደይ እዮም ምስኡ ነይሮም ኣብታ ጃልባ? ከምቲ ዓንተ ወይ ነገርኩኹም፣ 13 ወይ ከዓ 83 ኣብዘን ቁፅሪ እዚኦም እዮም ዝዘሩ ዘለዉ። ላኪን ኢሉ ረቢ ድሕሪኡ፣ فإذا استويت أنت ومن معك على الفلك፣ እንተ ምስ ተሰቐልኩም ኩላህኩም እስኻ እቶም ምሳኻ ደኣመኑ፣ فقل الحمد لله፣ ኣልሓምዱሊላህ በል ንረብኻ መስግን ድድሓነኩም፣ الذي نجانا من القوم الظالمين፣ ካብዞም ኩፋር ድኾኑ ረቢ ድድሓነና፣ وقل رب أنزلني منزلا مباركا وأنت خير المنزلين። ንረቢ ከመስግኖ ረቢ ኣዚዝዎ። እዛ ጃልባ እዚኣ ባዕሉ ምሂርዎ ከመይ ገይሩ ከም ድሰርሓ፣ ኣብኣ ተሰቒሉ ከም ድድሕን ገይርዎ። ከምኡ እውን ኣብ መንጎኡን ኣብ መንጎ ህዝብን ፍትሒ ውሪድሉ፣ ዓይኑ ቅሳነት ድረኽበሉ፣ እዞም ኩሎም ድባጭው ነበሩ ድጠልቁሉ፣ እሱ እቶም ከምኡ ድኣምሰሉ ድኣመኑ ድድሕነሉ፣ ከምቲ ረቢ ድበሎ ቁርኣን፣ والذي خلق الأزواج كلها وجعل لكم الفلك والأنعام تركبون لتستووا على ظهوره ثم تذكروا نعمة ربكم إذا استويتم عليه وتقولوا سبحان الذي سخر لنا هذا وما كنا له مقرنين وإنا إلى ربنا لمنقلبون። ሕሰቡ ኣሕዋት፣ ኣብ ኣውቶቡስ ተሰቒልኩም ዶ ትፈልጡ? ክንደይ ክብደት ኣብዛ ኣውቶቡስ እዚኣ? ክንደይ ክብደት ኣሕዋት? እዘን መገሻ ንገሸለን ኣውቶቡስ ክንደይ እየን ክብደተን? ክሳብ 50 ቶን ትበጽሕ ድያ? 50,000 ኪሎ ግራም ማለት እዩ። ተኸየሉ፣ 50 ሰብ ተሰቒሎማ ትኸይድ ሓንቲ ባስ፣ 50,000 ኪሎ ግራም እንድሕር ጠጠው ኢላ ክደፍእዋ ዶ ይኽእሉ? سبحان الذي سخر لنا هذا። ረቢ ነዚኣ ገይርልና ሓይሊ ሂብና ክንስቀላ ክትከይድን ሸንኮለል እንዳበለት ኣብ ድላይና ዓዲ ክተብጽሓና። ኣብ ባቡር ክትስቀል ከለኻ ክንደይ እያ ክብደታ ርኤ። ኣብ ኣየር ክትስቀል ከለኻ መን እዩ ሓፍ ደብላ ዘሎ ርኤ፣ ብሰማይ ድሕዛ። ወላ ወዲ ሰብ ትሃቦ። سبحان الذي سخر لنا هذا። ረቢ ክእለት ናቱ ነዚ ነገር እዚ ምሂርና፣ ነዚ ነገር እዚ ኣፍሊጥና። وما كنا له مقرنين وإنا إلى ربنا لمنقلبون። ስለዚ ከኣ እቲ ዱዓ ሰፈር ትግበር ከኣ ሓደ እዚ ወይ ከኣ ዱዓ ርኩብ ኣብ ድኾነ ትገብሮ ከኣ ኣብ ማኪናኻ ኣብ ድኾነ ክትሰቅል ከለኻ እዚ ከኣ እዚ ኣያት እዚ ትብል ማለት እዩ። ስለዚ እሱ ረቢ ከመስግን ጀሚሩ በዚ ዱዓ እዚ ገይሩ ከምቲ ረቢ ዝበሎ፣ وقل رب أدخلني مدخل صدق وأخرجني مخرج صدق واجعل لي من لدنك سلطانا نصيرا። ወኑሕ ከኣ ነዚ ትእዛዝ እዚ ሰሚዑ እዚ ዱዓ እዚ ክገብር ጀሚሩ ከምቲ ረቢ ዝበሎ፣ وقال اركبوا فيها بسم الله مجراها ومرساها إن ربي لغفور رحيم። وقال اركبوا فيها بسم الله مجريها ومرساها إن ربي لغفور رحيم። ብስሚላህ ተሰቐሉ ኢሉ። ረቢ ኢኻ ደንቀሳቕሳ፣ ወረቢ ኸኣ ገፉር እዩ። ኣብ መጀመርታኣ ይኹን ኣብ መጨረሻኣ እሱ እዩ ኸኣኒ غفور رحيم ከሎ ذو عقاب أليم ذو عذاب شديد ከም ምዃኑ ኸኣ ክንፈልጥ ኣለና። لا يرد بأسه عن القوم المجرمين። ስለዚ ከምቲ ረቢ ዝገለጾ ኣብዛ ጃልባ እዚኣ ምስ ተሰቐሉ፣ وهي تجري بهم፣ ክትጎይ ጀሚራ ኣብዚ ማያት እዚ፣ في موج كالجبال፣ እቲ ሞጅ ናቱ ካብ ጎቦ ንላዕሊ። ሱብሓነላህ። ምኽንያቱ ኣላሁ ተዓላ ብሰማይ ማይ ኣውሪዱ፣ ብመሬት ማይ ኣፈልፊሉ፣ ካብ ኩሉ ዓይነት፣ ከምቲ ረቢ ዝበሎ፣ فدعا ربه أني مغلوب فانتصر። ንረቢ ዱዓ ገይሩ፣ ኣንታ ረቢ ኣዐውተኒ ኢሉ። ففتحنا أبواب السماء بماء منهمر። ናይ ሰማይ መሬት፣ ናይ ሰማይ ከፊትናያ፣ ማይ ክወርድ ጀሚሩ። ረቢ ከፊትዮ፣ فتحنا أبواب السماء፣ ብኩሉ ማዕጾታት ፈቲሑ ይብል ኣሎ ረቢ። وفجرنا الأرض عيونا፣ ንመሬት ከኣ ኩሉ ከም ትፍልፍል ገይርያ። فالتقى الماء على أمر قد قدر። እቲ ማይ ናይ ሰማይ ምስ ማይ መሬት ተራኺቡ። وحملناه፣ ንኑሕ ከኣ ሰቒልናዮ፣ ተሰኪምናዮ ምስቶም ደኣመኑ፣ على ذات ألواح ودسر፣ ኣብቲ ብዕንጨት ተሰርሐት፣ ብመሳሚር ተሸኸለት፣ ኣብኣ ሰቒልናዮ። تجري بأعيننا፣ ብክንክን ናይ ኣላህ፣ ኣብ ቅድሚ ዓይኒ ኣላህ ትንቀሳቐስ ኣላ። جزاء لمن كان كفر፣ እዚ ኸኣ ንኑሕ ክዐውት፣ በቲ ነቶም ኩፋር ከተጥለቕ፣ ከምቲ ረቢ ዝበሎ፣ إنا لما طغى الماء حملناكم في الجارية፣ ከምኡ እውን ኢሉ፣ لنجعلها لكم تذكرة وتعيها أذن واعية። ኩሎም ዑለማ ኢሎም፣ እቲ ማይ ሞጅ ናቱ ካብ ርእሲ ጎቦ ንላዕሊ ነይሩ። ኣብዚ መሬት እዚ ዓለም ኩሉ ኣጥሊቕዎ ረቢ፣ በጀካ ኣብዛ ጃልባ እዚኣ ዝነበሩ ድሒኖም። ከምቲ ረቢ ዝበሎ፣ وهي تجري بهم في موج كالجبال፣ ኣብዚ መውጅ እዚ ክንዲ ጎቦታት ዝኣክል ክትንቀሳቐስ ከላ፣ ونادى نوح ابنه፣ ኑሕ ንወዱ ጸዊዑ። ረኣዩ እሞ ኣሕዋት፣ ወዲ መን እዩ እዚ? ወዲ ነቢ። وكان في معزل፣ ካብኣቶም ርሑቕ ነይሩ። يا بني اركب معنا፣ ኦ ኣንታ ወደይ ተሰቐል እንዶ ምሳና። ያ ኣላህ፣ ረኣዩ እሞ ኣሕዋት፣ ነቢ ንወዱ ልምን ኣሎ። ولا تكن مع الكافرين፣ ምስዞም ኩፋር ኣይትኹን ይብሎ ኣሎ። እንታይ ኢሉ መሊሱ ወዲ? قال سآوي إلى جبل፣ ኣነ ክኸይድ ናብዚ ጎቦ፣ يعصمني من الماء፣ ካብዚ ማይ ምጥላቕ ክከላኸለለይ። እንታይ ኢሉ መሊሱ ኑሕ? قال لا عاصم اليوم من أمر الله፣ ካብዚ ትእዛዝ ናይ ረቢ ሎሚ፣ ካብዚ ምቕራቕ፣ ካብዚ ምጥላቕ ዝደድሕን የለን። إلا من رحم፣ በጀካ ራሕማ ዝደለየሉ ረቢ። وحال بينهما الموج፣ ሞጅ ኣብ መንጎ መጺኡ ፈላልይዎም። فكان من المغرقين፣ ወዱ ጠሊቑ፣ ምስቶም ዝጠፍኡ ጠፊኡ። ያ ኣላህ፣ ወዲ ነቢ ይጠልቕ ኣሎ ዓይኑ እንዳረኣየ። ረቢ ላኪን ራሕማ ሞጅ ከልኪልዎ፣ ርኢ ተበለ ኣብዛ ቅድሚ ዓይኑ ደየለ ነይሩ። ምኽንያቱ ኣብ ኢማን ነቦኡ ምስማዕ ኣብዩ፣ ምስቶም ኩፋር መሪጹ። فهلك مع من هلك፣ ምስቶም ደሃለኩ ሃሊኩ። مع أنه ደይወለዶም ሰባት ካብኡ ርሑቕ ድኾኑ ምስኡ ድሒኖም፣ ኣብ እምነት ስለ ምስኡ ደኣመኑ፣ ወዱ ስለ ደኣበየ ኸኣ ምስቶም ኩፋር ጠሊቑ። ድሕሪኡ ኩሉ ህዝቢ ጠፊኡ፣ በጀካ ኣብዛ ጃልባ እዚኣ ዘሎ። እንታይ ኢሉ ረቢ? وقيل يا أرض ابلعي ماءك፣ ኣንቲ መሬት ዕጸውዮ ኩሉ ተፈልፍልዮ ነበርኪ፣ ብልዕዮ እቲ ማይ ኣውጺኽዮ ነበርኪ። ويا سماء أقلعي፣ ኣቲ ሰማይ ዕጸዊ ማዕጾታትኪ ኩሉ። وغيض الماء፣ ማይ ክጠፍእ ጀሚሩ፣ መሬት ውሽጢ ክኣቱ ጀሚሩ። وقضي الأمر፣ ፍርዲ ናይ ረቢ ኩሉ ወሪዱ። واستوت على الجودي፣ ኣብ ጁዲ እዛ ጃልባ እዚኣ ጠጠው ኢላ። وقيل بعدا للقوم الظالمين፣ ኣላሁ ተዓላ ካብ ራሕማ ተሰጒጎም ምዃኑ እቲኦም ኩፋር ይገልጽ ኣሎ። ኣብዚ መሬት እዚ ኩሉ ምስ ጠፍአ፣ ማይ ምስ ጎደለ፣ እዚኣ ኩሎም ድስሕቁ ደብሉ ነበሩ ምስ ኣጥፍአ፣ እሶም ካብ መቕፊራ ርሑቓት ከም ምዃኖም፣ ካብ ራሕማ ርሑቓት ምዃኖም እቶም ኩፋር ምስ ነገረ ረቢ፣ ነዛ ጃልባ እዚኣ ኣብዚ መሬት ጠጠው ኣቢልዋ። ከምቲ ረቢ ዝበሎ ብኣያ፣ فكذبوه فأنجيناه والذين معه في الفلك وأغرقنا الذين كذبوا بآياتنا إنهم كانوا قوما عمين። ከምኡ እውን ኢሉ ኣላሁ ተዓላ ኣብ ሱረት ዩንስ፣ فكذبوه فنجيناه ومن معه في الفلك وجعلناهم خلائف وأغرقنا الذين كذبوا بآياتنا فانظر كيف كان عاقبة المنذرين። ከምኡ እውን ኢሉ ኣላሁ ተዓላ ኣብ ካልእ ኣያ፣ ونصرناه من القوم الذين كذبوا بآياتنا إنهم كانوا قوم سوء، إنهم كانوا قوم سوء فأغرقناهم أجمعين። ኣላሁ ተዓላ ኢሉ ሱረት ሹዓራእ፣ فأنجيناه ومن معه في الفلك المشحون ثم أغرقنا بعد الباقين إن في ذلك لآية وما كان أكثرهم مؤمنين وإن ربك لهو العزيز الرحيم ኢሉ ኣብ ሱራ ኡኽራ፣ فأنجيناه وأصحاب السفينة وجعلناها آية للعالمين ثم أغرقنا الآخرين። ከምኡ እውን ኢሉ ኣያ ኡኽራ፣ ولقد تركناها آية فهل من مدكر።